ኣሚን። ወንጌል ማርቆስ ምዕራፍ 16 ንኡስ ርእሲ ትንሣኤ ኢየሱስ ክርስቶስ። ወንጌል ማቴዎስ ምዕራፍ 28 ፍቕዲ 1-8 ወንጌል ሉቃስ ምዕራፍ 24 ፍቕዲ 1-12 ወንጌል ዮሃንስ ምዕራፍ 20 ፍቕዲ 1-10 ሰንበት ምስ ሓለፈት ማርያም ብመዓልቲ ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎምን ከይደን ክላኽየኦ ቅዲት ዓደጋ። ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቓብር መጻ። ንሕድሕደን ከዓ እቲ እምንሲ ካብቲ ኣፍ መቓብር መን ክግልበጠልና እዩ ተባህላ። እቲ እምኒ ኣዝዩ ገፊሕ ነበረ እሞ ንላዕሊ ገፀን እንተጠመታ ተገልቢጡ ረኣያ። ናብ መቓብር ኣትየን ፃዕዳ ክዳን እተኸደነ በፅሒ ኣብ የማን ተቐሚጡ ረኣያ። ሰንበዳ ከዓ ንሱ ድማ ኣይትሰንብዳ ንስኻትክንሲ ነቲ እተሰቐለ ኢየሱስ ናዝራዊ ትደልያ ኣለኽን ተንሥኡ ኣብዚ የለን እታ ኣብኣ ዝነበርዋ ቦታ እኒሃ። ኪዳ ደኣ ንደቂ መዛሙርትን ንጴጥሮስን ናብ ገሊላ ክቅድመኩም እዩ ከምታ ዝበልክኹም ከዓ ኣብኡ ክትሪኣዎ ኢኹም ኢልክን ንገሮም በለ። ምንቅጥቃጥን ስንባደን ሒዝወን ነበራ እሞ ካብ መቓብር ወፂአን ሃደማ። ፈሪሐን ስለ ዝነበራ ከዓ ንሓደ እኳ ኣይነገራን። ንኡስ ርእሲ 2 ኢየሱስ ንማርያም መግደላዊት ከም ዝተርኣያ። ወንጌል ማቴዎስ ምዕራፍ 28 ፍቕዲ 9-10 ወንጌል ዮሃንስ ምዕራፍ 20 ፍቕዲ 11-18 ብተቐዳመይቲ መዓልቲ ሰሙን ንግሆ ምስ ተንሥአ ነታ 7 ኣጋንንቲ ዘውፀላ ማርያም በዓልቲ መግደላ ቅድም ተረኣያ። ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ከለዉ ነገረቶም። ንሳቶም ከዓ ንሱ ሕያው ምዃኑ ንዓዓውን ከም ዝተራእያ ምስ ሰምዑ ኣይኣመኑን። ንኡስ ርእሲ 3 ኢየሱስ ንክልተ ደቀ መዛሙርቱ ከም ዝተገለጸ። ወንጌል ሉቃስ ምዕራፍ 24 ፍቕዲ 13-35 ድሕረዚ ንኽልተ ካባታቶም ናብ ሃገረ ሰብ ክኸዱ ከለዉ ኣብ መንገዲ ብኻልእ መልክዕ ተጋህደሎም። ንሳቶም ከዓ ከይዶም ነቶም ካልኦት ነገርዎም፣ ናታቶም'ውን ኣያመንዎምን። ንኡስ ርእሲ 4 ኢየሱስ ነቶም 11 ሐዋርያት ከም ዝተገለጸ። ወንጌል ማቴዎስ ምዕራፍ 28 ፍቕዲ 16-20 ወንጌል ሉቃስ ምዕራፍ 24 ፍቕዲ 36-49 ወንጌል ዮሃንስ ምዕራፍ 20 ካብ ፍቕዲ 19-23 ግብረ ሐዋርያት ምዕራፍ 1 ፍቕዲ 6-8 ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ። ነቶም ተንሥኡ ዝረኣይዎ ኣይኣመንዎን እዮም እሞ ስለቲ ዘይኣመኖምን ትሪ ልቦምን ከዓ ዘለፎም። ኩሎም ድማ ናብ ኩሉ ዓለም ክይዱ ንብዘሎ ፍጥረት ከዓ ወንጌል ስበክሉ።
زامنن እተጠመቐን ክድሕን እቲ ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ተኣምራት እዚ ስበኾም እዩ። ብሰማይ ኣጋንንቲ ከውፅኡ ብሓድሽ ልሳን ከዓ ክዛረቡ ኣትማን ክሕዙ እዮም። ክቐትሉ እንተሰተዩ ከዓ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ ንሳቶም እውን ክሓዊ እዮም። ኢየሱስ ናብ ሰማይ ከም ዝዓረገ ወንጌል ሉቃስ ምዕራፍ 24 ወዲ 50-53 ግብረ ሐዋርያ ምዕራፍ 1 ወዲ 9-11 ጎይታና ኢየሱስ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኹ እውን ተቐመጠ። ንሳቶም ድማ ወፂኦም ኣብ ኩሉ ሰበኹ። ጎይታ ምሳታቶም ይገብር፣ ነቲ ቃል እውን ብዝስሕብ ተኣምራት ተሸፊነትነቱ ተኣምራት ኣሜን። ዝወደቀን ዝነጠበን ቃል እግዚአብሔር ኣምላኽ ኣብ ቅዱስ ኣምላኽ ተራመዱ ቃል ሕይወት ይስምዐልና። ስለ ቃሉ ናይ ተቃሉ ዓልየት ቅዱስ እግዚአብሔር ኣምላኽና ስሙ ዝኸበረን ዝተመስገነን ዝገነነን ይኹን። ወንጌል ማርቆስ ምዕራፍ 16 5 ንኡሳት ክፍልታት ዝሓዘት እያ። ቀዳማይ ትንሣኤ ጎይታና ኢየሱስ ክርስቶስ፣ ካልኣይ ጎይታና ኢየሱስ ክርስቶስ ንማርያም መግደላዊት ከም ዝተረኣያ፣ ሳልሳይ ጎይታና ኢየሱስ ክርስቶስ ንክልተ ደቀ መዛሙርቱ ከም ዝተረኣዮም፣ ራብዓይ ጎይታና ኢየሱስ ክርስቶስ ን11 ደቀ መዛሙርቲ ከም ዝተረኣዮም፣ ሓምሻይ ጎይታና ኢየሱስ ክርስቶስ ናብ ሰማይ ከም ዝኣረገ። ቀዳማይ ትንሣኤ ጎይታና ኢየሱስ ክርስቶስ። ሰንበት ምስ ተሓለፈት ኢሉ ሰንበት ምስ ሓለፈት ሰንበት ተባሂላ ዘላ ቀዳም እያ። ቀዳም ዓርቢ ምስ ሓለፈ ናብ ቀዳም ዘውግሕ ዓርቢ ምሸት ኢልና ነርና ትማሊ ናብ ሰንበት ዘውግሕ ማለት ቀዳም ታንሕና ቀዳም ኢልና ነኽብራ ሰንበት ኢሎም የኽብርዋ ስለ ዝነበሩ ኣይሁድ ማለት እዩ። ሰንበት ምስ ሓለፈ ቀዳም ምስ ሓለፈ ማርያም መግደላዊትን ማርያም እኖ ያዕቆብን ሰሎሜን ዘን ሰለስተ ኣንስቲ ኣብቲ መንፀር መስቀሉ ቆይሞን ዝሪኣ ዝነበራ ኣንስቲ ናይ ጎይታና ናይ ኢየሱስ ክርስቶስ ሽቱ ሙኡዝ ሽቱ ቀብኣ ዓዲገን ናብቲ መቃብር ከዳ ሰንበት ንጉሆ ማለት እዩ። ቀዳም ምስ ሓለፈት ናብ ሰንበት ዘውግሕ ናብ እሁድ ብመጀመርያ እሁድ ተባሂላ ትፅዋዕ ነራ፣ ብሎሚ ከዓ ሰንበት ማለት እዩ። መጀመርያ እታ ሰንበት ኢልዋ ዘላ ኣብዚ ግን ንቀዳሚ ሰንበት ዝብላ ዘሎ ማለት እዩ። ነታ ሕዚ ንሕና ሰንበት ኢልና ናኽብራ እሁድ እያ ትበሃል ነራ ቀደም። ሰንበት እሁድ ንጉሆ ሰንበት ንጉሆ ሽቱ ቀብኦን ጎይታና ንኢየሱስ ክርስቶስ በታ ቀዳመይቲ መዓልቲ ማለት ሰንበት ንሕና ሎሚ ሰንበት ኢልና ናኽብራ ዘለና እሁድ ትበሃል ስለዝነበረት ናይ ሶሙን መጀመርታ ቁፅሪ መጀመርታ ስለዝነበረት ናይቲ ሶሙን መጀመርታ እሁድ እናተባሃለት ፅልዋዕ ስለዝነበረት በታ ቀዳመይቲ መዓልቲ ሶሙን ናይቲ ሶሙን መጀመርታ ቀዳመይቲ መዓልቲ ንጉሆ ፀሓይ ከይበረቐ እንተሎ ናብ መቃብር ገስገሳ ዘን ሰለስተ ኣንስቲ ማርያም ኣዴናይ ቅድስት ድንግል ማርያም ሰሎሜ እኖ ያዕቆብን ዮሳን ዘን ሰለስተ ኣንስቲ ናብ መቃብር ጎይታና ኢየሱስ ክርስቶስ ብለይቲ ንጉሆ ፀሓይ ከይበረቐ ገስገሳ ክኸዳ ከለዋ ናብቲ መቃብር ክኸዳ ከለዋ ዘን ኣንስቲ እዚኣተን እንታይ ይብላ ነይረን? ነቲ እምኒ ሲ ካብቲ ኣፍ መቃብር መን ከልዕለልና እዩ? ዓብይ እምኒ ስለ ዝነበረት እታ ናይ ጎይታ መቃብር ብሓደ ዓብይ እምኒ ተገጢማ ስለ ዝነበረት ነቲ እምንስ መን ከልዕለልና እዩ? ሽቱ ቀብኦ ደልየን ክኸዳ ስለ ዘለዋ እቲ ሽቱ ክንቀብኦስ እቲ መቃብር መን ክኸፍተልና እዩ? መን ክኸፍተልና ኢለን ነንባዕለን ከምዚ ኢለን እንዳሓሰባ ብዛዕባ ናይቲ መቃብር መን ክኸፍተልና እዩ ኢለን እንዳሓሰባ ነቲ መቃብር ሲ ነቲ እምኒ ካብቲ መቃብር መን ከልዕለልና እዩ እናተባሃላ ናብቲ መቃብር ከይደን እቲ እምኒ ናይቲ መቃብር መኽደኒ እምኒ የመና ዓብይ ነይሩ፣ ብጣዕሚ ዓብይ ነይሩ። ኣይኮነን ኣንስቲ ዘን ሰለስተ ኣንስቲ ብዙሓት ኣወዳት ኮይኖም ዝዓፀውዎ እዮም።
ብዙሓት ኣወዳት ኮይኖም እሱ እውን ኣንከባሊሎም እዮም ዓፅዮም እምበር ሓፍ ኣቢሎም ኣይኮኑን ዓፅዮሞ ማለት እዩ። ከቢድ ስለ ዝነበረ ተዓፅይዎ ዝነበረ እምኒ ዓብይ ስለ ዝነበረ ነቲ እምኒ ሽቱ ክንቀብኦስ ነቲ እምኒ መን ካልዕለልና ይኮን መን ካልዕለልና እዩ እናበላ ብዛዕባ እዚ ነገር እንዳሓሰባ ናብቲ መቃብር ንጎይታና ንኢየሱስ ክርስቶስ ሽቱ ንክቀብኦ ከዳ ኢሉ ቅንዕ ኢለን እንተጠመታ እቲ እምኒ ተገሊጡ ረኣይኦ ናብቲ መቃብር ቅንዕ ኢለን ክሪኣ ከለዋ ንሓሰባ እናኸይዳ ነይረን ግን ቅንዕ ኢለን ክሪኣ ከለዋ ናብቲ መቃብር ገፅ ግን እቲ መቃብር ተዓፅይዎ ዝነበረ እምኒ ተገልቢጡ ተንከባሊሉ ሪአንኦ ማለት እዩ። ናብቲ መቃብር ኣትየን ከዓ ፃዕዳ ናብቲ መቃብር ውሽተዋ ፃዕዳ ክዳን ዝተኸደነ ጎበዝ መንእሰይ ማለት እዩ። ፃዕዳ ክዳን ዝተኸደነ መንእሰይ ብወገን የማን ተቐሚጡ ምስ ረኣያ የመና ፈራሓ ኢሉ እዚ ፃዕዳ ክዳን ዝተኸደነ ተባሂሉ ዘሎ መላእኺ ናይ እግዚኣብሔር መላእኺ እቲ ፃዕዳ ክዳን ክብሩ እቲ ናይ መላእኽ ክብሪ መላእክት ክንደይን ክቡራት ከም ዝኾኑ ናይቲ መላእኽ ክብሪ ዝገልፅ እዚ መንእሰይ እዚ ጎበዝ መንእሰይ ተባሂሉ ጎበዝ መንእሰይ መሲሉ ተረኣይዎን ዘሎ ንማርያም መግደላዊትን ማርያም ኣዴና ቅድስት ድንግል ማርያምን ንሰሎሜን መልአኽ እዩ። ፃዕዳ ክዳን ዝተኸደነ መልአኽ ኣብኡ ረኣያ ብየማን ገፅ ብናይ ጎይታና ኢየሱስ ክርስቶስ መቃብር ብየማን ገፅ ተቐሚጡ ረኣዮ ምስ ረኣዮ ድማ የመና ፈርሓ የመና ደንገፃ ምክንያቱ ብዘፍርሕ ግርማ ስለ ዝነበረት መልአኽ ብጣዕሚ ዝፈርሕ ክብሪ ስለ ዝነበሮ ምስ ረኣዮ የመና ፈርሓ የመና እውን ደንገፃ እዚ መልአኽ እዚ ኣብዚ ግዜ እንታይ ኢልዎን ኣይትደንግፃ ኢልዎን ኣይትፍርሓ ኣይትደንግፃ ንስኻትክንሲ ነቲ ዝተሰቐለ ናይ ናዝሬት ኢየሱስ ኢኽን እትደልያ ዘለኽን ነቲ ዝተሰቐለ ናይ ናዝሬት ኢየሱስ ትደልያ ከም ዘለኽን እፈልጥ እዮ እሞ ኣይትፍርሓ ኣይትደንግፃ ኢሉ ኣረጋግዐን ንሱ ድማ ተሲኡ እዩ ኣብዚ የለን ድማ በለን ንዑ ኢኽን ትደልያ ዘለኽን ንዑ ስለ ትደልያ ዘለኽን ከዓ ኣይትፍርሓ ኣይትደንግፃ ኢሉ ኣረጋጊዑ ንሱሲ ኣብዚ የለን ተሲኡ እዩ እቲ ዝተቐበረሉ ቦታ ድማ እንሆ ረኣዮ ጥርሑ እኒሄ ኢሉ እቲ መልአኽ መቃብር ጥርሑ ከም ዘሎ እቲ ጎይታና ኢየሱስ ክርስቶስ ተቐቢርዎ ዝነበረ መቃብር ጥርሑ ኮይኑ ረኣያ ኢሉ ኣርአየን ንዓተን ኣረጋጊዑ ኣይትፍርሓ ጎይታ እውን ከምቲ ክትስእየ ኢሉ ኣቐዲሙ ነጊርኩም ዝነበረ ተሲኡ እዩ እቲ መቃብር ከዓ እንሆ ረኣይኦ ኢሉ ነቲ መቃብር ኣርአየን ከምዚ ድማ ኢልዎን ስለዚ ድሕሪ ገዲም ኪዳ እሞ ንደቀ መዛሙርቱን ንጴጥሮስን ጴጥሮስ ሊቀ ሃዋርያት ስለ ዝነበረ ጴጥሮስ ፍልይ ኣቢሉ ፀውዒዎ ዘሎን ጴጥሮስን ንደቀ መዛሙርቱን ብሓፂሩ ንኩሎም ናብ ገሊላ ክቅድመኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገራኦም በለን ጎይታና ኢየሱስ ክርስቶስ ኣቐዲሙ ቅድሚ ምማቱ ንጎይታ ንደቀ መዛሙርቱ ኣብ ድራር ፋሲካ ክበልዑ ከለዉ ስርዓት ቁርባን ክሰርዐሎም እንከሎ ኣብ ማቴዎስ ወንጌል ምዕራፍ 26 ቁፅሪ 32 እንታይ ኢልዎም ነይሩ ክመውት እየ ምስ ሞትኩ ድማ ወም ከመ ተንሳእኩ እቀድመክሙ ገሊላ ምስ ተሰኣኹ ግና ናብ ገሊላ ክቀድመኩም እየ ኣብ ገሊላ ንራኸብ ኢሉ ኣቐዲሙ ነጊርዎም ነይሩ ጎይታና ኢየሱስ ክርስቶስ ሕዙን ዝመልእኽቲ ኣይዝለን ዘሎ ኣቐዲሙ ከምቲ ዝነገረኩም ናብ ገሊላ ክቅድመኩም እሞ ናብኡ ከይድኩም ኣብኡ ክትረኽቦ ኢኹም ናብኡ ከይድኩም ረኣይኦ ኢልክን ንገርኦም ኢሉ ነተን ኣንስተን እዘን ኣንስቲ እዚኣተን ከዓ እዘን ሰለስተ ኣንስቲ ፍርሓትን ረዓድን ሓዘን ብጣዕሚ ፈርሓ ምክንያቱ መልአኽ ዘፍርሕ ክብሪ ተገሊፁ ስለ ዝነበረ እንዳፈርሓ እንዳተንቀጥቀጣ እንዳተደነቃ እውን ምክንያቱ ዘድንቃ ዘለዋ ደካ ጎይታናስ ሞተ ተሸኒፉ ተሲኡ ጎይታስ በለካ ሞይተ ይተረፈ እናበላ እንዳተደነቃ ፍርሓትን ረዓድን እውን እንዳተንቀጥቀጣ እንዳተደነቃ እውን ወፅየን ኺዳ ስለ ዝበለን ማለት እዩ ካብቲ መቃብር ወፅየን እንዳጎየያ ከዳ ፈሪሐን እውን ስለ ዝነበራ ምክንያቱ ናይ መልአኽ ክብሪ ፍርሕወን ኣድንጊፅወን ስለ ዝነበራ ንሓደ እኳ ኣይነገራን ኢሉ ቅዱስ ማርቆስ ሓደ እኳ ኣይነገራን ክብል ከሎ ከይደና ሃዋርያት ነጊሮኖም እዮም ኣይነገራን ክብል ከሎ ኣብ መንገዲ ክኸዳን ከለዋሲ ንማንም ዝነገርኦሲ የብለለን ንኻሊእ ኣይነገራን ቀጥታ ከይደን ንሃዋርያት ጥራሕ እየን ከይደን ነጊሮኖኦም ንሃዋርያት ከይደን ምስ ነገሮም ሃዋርያት እውን ኣይኣመንዎንን
ፈሪሐን እየን በቃ ናይ ባዕለን ካብ ሓሳበን ከምኡ ኢለን ዛረባ ዘለዋ እምበር ኣይተላዕለን ዝኸውን ኢሎም ሃዋርያት እውን ኣይኣመንዎንን። ድሕሪኡ ጴጥሮስን ዮሃንስን ናብቲ መቃብር ከይዶም ምስ ረኣዩ ንዕኡ ሪኦም ኣብቲ መቃብር ምስ ሰኣንዎ ኣረጋጊፆም እዮም ከም ዝኣመንዎን ንዕአን እምበር መጀመርያ ኣይኣመንዎንን ነይሮም። ንሳተን ምስ ተናገራ ሃዋርያት እውን ኣይኣመንዎንን ነይሮም። እንታይ ስለ ዝኾነ እየን እንዳፈርሓን እንዳተንቀጥቀጣ ይነግርኦም ስለ ዝነበራ ኣፈሊጠን እየን በቃ ሲለን ናይ ባዕለን ሓሳብ እምበር ኣይረኣዩኦን ኢሎም ኣይኣመንዎንን ነይሮም። ጴጥሮስን ዮሃንስን ከይዶም ናብቲ መቃብር ምስ ኣረጋገፁ ግን ድሕሪኡ ኣሚኖሞን ማለት እዩ። ኣብዛ ቀዳመይቲ ክፍሊ እዚኣ ንምሃሮ ትምህርቲ ቀዳማይ ነገር ትንሳኤ ጎይታና ኢየሱስ ክርስቶስ ኢና ንምሃር። ሰንበት ተባሂላ ዘላ ቀዳም ማለት እያ። ናብ ጎይታና ናብ ኢየሱስ ክርስቶስ ሽቱ ቀብኦ ዝኸዳ ኣንስቲ ድማ ማርያም መግደላዊትን ማርያም ኣዴና ቅድስቲ ድንግል ማርያምን ማርያም ሰሎሜ ናይ ደቂ ዘብዴዎስ ኣዶ ማለት ናይ ዮሃንስና ያዕቆብ ኣዶ እዘን ሰለስተ ኣንስቲ ኣብቲ መንፀር መስቀሉ ዝነበራ ክቕበር ከለውን ዝረኣያ ሰንበት ንጎ ንጎይታና ንኢየሱስ ክርስቶስ ሽቱ ቀብኦ ከም ዝኸዳ ኣብዚኣ ክነስተውዕሎ ዝግባእ ማርያም መግደላዊት ትማሊ ብቀዳማይ እናተምሃርናያ ዝነበርና ሽቱ ዝቀብአቶ ማርያም ሓፍቲ ኣልኣዛርያ ማርያም ሓፍቲ ማርታ እያ እናበልና ነርና። ብቀዳማይ ዝቀብአቶ እቲ ይሁዳ ንምንታይ ክንዲ ዝኣክል ሽቶ ፍሲሳ ኢሉ ይሁዳ ዝወቀሳ ማርያም ሓፍቲ ኣልኣዛር ወይ ከዓ ሓፍቲ ማርታ እያ። እዚኣ ማርያም መግደላዊት ግና መዓዝያ ንጎይታና ኢየሱስ ክርስቶስ ሽቱ ዝቀብአቶ ኣቀዲማ ቅድሚ ሞዋቱ ኣገልግሎት ክጅምር ከለን ሕዚ እውን ናብቲ መቃብር ሽቱ ክትቀብኦ ምዘን ሰለስተ ኣንስቲ ዝኸደት ማርያም መግደላዊት እያ። ማርያም ሓፍቲ ኣልኣዛር ኣይኮነት። ንሳ መጀመርያ ኣብቲ እንዳ ስምዖን ዘለምፅ ሽቱ ዝቀብአቶ ከይተሓዋወሳና እዚአን ፈላሊና ክንሕዘን ኣለ ክልቲአን እየን ቀቢአን ብበዝሒ ትፍለጥ መግደላዊት ጥራሕ ንጎይታና ኢየሱስ ክርስቶስ ሽቱ ዝቀበቶ ማርያም መግደላዊት ጥራሕ ከም ዝኾነት እያ ትፍለጥ። ማርያም ሓፍቲ ኣልኣዛር ስለ ዘይትፍለጥ እየ ፈሊና ንሓዘዙ ዘለኹ። ጎይታና ኢየሱስ ክርስቶስ ካብ ሙታን ከም ዝተስአ ናብቲ መቃብር ምስ ከዳ ከዓ ነቲ እምኒ ትመልኣኽ ነቲ እምኒ ዘንካበሎ ነቲ እምኒ ካብቲ መቃብር ካብቲ ተዓፂዎ ዝነበረ መቃብር ዘልዕሎ እቲ መልኣኽ እዩ። እቲ መልኣኽ እያ ልዕልዎ። እተን ኣንስቲ ግን መን ከልዕልልና እየ እንዳበላ ከዳ ነይረን እቲ መልኣኽ እዩ ዘልዕልለን ማለት እዩ። እቲ መልኣኽ ፃዕዳ ክዳን ዝተኸደነ መንእሰይ ክብል ከሎ እቲ ፃዕዳ ክዳን ናይቲ መልኣኽ ክብሪ እዩ ዝገልፅ። እቲ መልኣኽ ክቡር ከም ዝኾነ ብዓብይ ክብሪ ተገሊፁ ከም ዝነበረ እዩ ዘርድአና ማለት እዩ። እቲ መልኣኽ ድማ ነተን ኣንስቲ ከይድክን ንደቀ መዛሙርቱ ከምቲ ዝበለኩም ናብ ገሊላ ቅድመኩም እየ ኢልኩም ኣሎሞ ናብኡ ኺዱ ኢልክን ንገርኦም ከም ዝበለን ጎይታ ቀዲሙ ነዚ ቃል እዚ ከዓ ተናጊርዎ ነይሩ እዩ። ወም ከመ ተንሳእኩ ቀድመክሙ ገሊላ ምስ ተንሳእኹ ናብ ገሊላ ቅድመኩም እየ ኢሉ ነጊርኩም ስለ ዝነበረ ኣብ ገሊላ ክትረኽብዎ ኢኹም ኢልክን ንገርኦም ኢሉ ንከም ዝለኣኸን ኢና ንምሃር ኣብዛ ቀዳመይቲ ክፍሊ እዚኣ ማለት እዩ። ቀዳመይቲ ክፍሊ ጎይታና ኢየሱስ ክርስቶስ ንማርያም መግደላዊት ከም ዝተረኣያ ኢሉ እቲ መልኣኽ ከምዚ ኢሉ ተናጊርዎን ዘን ሰለስተ ኣንስቲ ምስ ከዳ ናብኡ ክነግርኦም ምስ ከዳ በታ ቀዳመይቲ መዓልቲ ሰንበት ሽዑ ማለት እዩ። መጀመርያ ንጉሆ መፅአን ነረን እቲ መልኣኽ ምስ ሰደደን ማርያም ነተን ክልተ ኣብአን ሓዲጋ ተመሊሳ እያ ማርያም መግደላዊት በይና መፅያ ዘላ በታ ቀዳመይቲ መዓልቲ እሁድ ሰንበት ማለት እዩ። ናይታ ሰሙን ንጉሆ ካብ ሙታን ምስ ተስአ ጎይታና ኢየሱስ ክርስቶስ ሰንበት ንጉሆ ካብ ሙታን ምስ ተስአ ነታ ሸውዓተ ኣጋንንቲ ዘውፅአላ ማርያም መግደላዊት ነታ ሸውዓተ ኣጋንንቲ ዘውፅአላ ማርያም መግደላዊት ኣቀዲሙ ተረኣያ ኢሉ ጎይታና ኢየሱስ ክርስቶስ ኣቀዲሙ ካብ ሙታን ምስ ተስአ ዝተረኣያ ንማርያም መግደላዊት ኣቀዲሙ ንማርያም መግደላዊት ሸውዓተ ኣጋንንቲ ኣትዮም ሓዲሮም ነይሮም ንዝፈወሳ ንማርያም መግደላዊት ኣቀዲሙ ተረኣያ ኢሉ ንሳ ድማ ሄዳ ነቶም ምስኡ ዝነበሩ እናበኸዩን እናጓሃዩን እንተለው ነገረቶም። ምክንያቱ እናበኸዩን እናጓሃዩን ከለው ማለት ሓዚኖም ጎይታና ኢየሱስ ክርስቶስ ካብቲ መቃብር ከይዶም ጴጥሮስና ዮሃንስ ሪኦም እዮም ግን ናብኦም ስለ ዘይመፀ ፈሪሖምን ተንቀጥቂጦም ኣይሁድ ንዓቶም ከየሰቂቦም ንዖምን ከይቀትልዎም ፈሪሖም ሓደ ገዛ ተዓፅዮም ስለ ዝነበሩ እናበኸዩን እናጓሃዩን ከለው ከይዳ ማርያም መግደላዊት ነገረቶም። ንጎይታ ረኺበዮ ጎይታ ተገሊፅለይ ተሲኡ ረኺበዮ ካብ ሙታን ተሲኡ ረኺበዮ ኢላ ነገረቶም። ንሳቶም ግና ንሱ ህያው ከም ዝኾነን ንዓዓ እውን ከም ዝተረኣያን ሰሚዖም ኣይኣመንዋን። መጀመርያ ኣይኣመኑን ነይሮም እተን ኣንስቲ ኣይኣመንዎን ነይሮም ከም ተሲኡ ኢሎመን ኣይኣመኑን ነይሮም። ሕዚ እውን እዚኣ ክትነግሮም ከላ ነዚኣ እውን ኣይኣመንዋን። ጎይታና ኢየሱስ ክርስቶስ ህያው ከም ዝኸውን ሞት ኣሸኒፉ ከም ዝትስእ ኣቀዲሙ ጎይታ
ደጋጊሙ ነጊርዎም ነይሩ ወዲ ሰብ ናብ ኢየሩሳሌም ክኸድ ሊቃነ ካህናት ሕሊፎም ክህውዎ እዮም ክቐትልዎ እዮም ክመውት እዮም ሳልሳይ መዓልቲ ከዓ ሞት ተሸኒፉ ክትስእ እዩ ኢሉ ንሃዋርያት ደጋጊሙ ዝነግሮም ዝነበረ ቃል ረሲዖሞ ነይሮም ረሲዖሞ ስለ ዝነበሩ ማርያም መግደላዊት መፅኣ ክትነግሮም ከላ ኣይኣመንዋን ከኣምንዋ ኣይከኣሉን ተጣራጢሮም ምክንያቱ ማርያም መግደላዊት ተስፊኡ ኢላ ምስ ዝተናገረቶም ንሶም ሓቂ እዩ ህያው እዩ ክትስእየ ኢልና ነይሩ እንድዩ ብሓቂ እዩ ረኺብክየ ክተስኡ ረኺብክየ ሓቂ ክእኺ ነጊርና ነይሩ እያ ቀዲሙ ክብሉ ይግብኦም ነይሩ ሃዋርያት ግን ትዝተነገሮም ኣቀዲሙ ስለ ዝረስዕዎ ንማርያም መግደላዊት ኣይኣመንዋን ማለት እዩ ኣብዛ ካልእቲ ክፍሊ እዚኣ ንምሃሮ ትምህርቲ ቀዳማይ ነገር ጎይታና ኢየሱስ ክርስቶስ ነታ 7 ጋንንቲ ዝሓደራ ተባሂላ ዘላ ማርያም መግደላዊት ንመጀመርያ ግዜ ንማርያም መግደላዊት ተረኣይዋ ጎይታ ካብ ሙታን ምስ ተንስአ ብግልፂ ዝተረኣየን ተረኣያት ሶስተን እየን ንመጀመርያ ግዜ ዝተረኣያ ንማርያም መግደላዊት ማርያም መግደላዊት ከዓ ከይዳ ርእየ ኢላ ንሃዋርያት ከም ዝነገረቶም ንስ ሃዋርያት ግን ጎይታ ህያው ከም ዝኾነን ሞት ተሸኒፉ ከም ዝትስእን ረሲዖሞ ከም ዝነበሩ ንማርያም መግደላዊት ከም ዘይኣመንዋ እያ ተርድአና እዛ ካልአይቲ ክፍሊ እዚኣ ማለት እዩ ሳልሰይቲ ክፍሊ ጎይታና ኢየሱስ ክርስቶስ ንክልተ ደቀ መዛሙርቱ ከም ዝተረኣዮም ድሕሪ ህዝቢ ኢየሱስ ንክልተ ደቀ መዛሙርቱ ካብቲ ከተማ ወፂኣ ውፅእ ኢላ ናብ ትርከብ ኤማሁስ ናብ እትበሃል ዓዲ እናኸዱ እናሃለዉ እዞም ክልተ ደቀ መዛሙርቱ ካብቲ ከተማ ውፅእ ኢልካ ኤማሁስ ትበሃል ዓዲ ኣላ ካብ ከተማ ኢየሩሳሌም ካብ 11 ኪሎ ሜትር ርሕቓ ትርከብ ኤማሁስ ትበሃል ዓዲ ናብኣ እናኸዱ እናሃለዉ ኣብ መንገዲ ብካሊእ መልክዕ ተረኣዮም ብዘይፈልጥዎ ብካሊእ መልክዕ ተረኣዮም ንሳቶም ከዓ ተመሊሶም ነቲ ብፀቶም ንዕኡ ካሊእ ሰብ ስለ ዝመሰሎም ብዛዕባ ናይ ጎይታ ነገር ነገርዎ እንተኾነ ግን ንዓዓቶም እውን ኣይኣመንዎምን ናይ ጎይታ ነገር ነቶም ብፀቶም ነቶም ሃዋርያት ተመሊሶም ጎይታ ረኺብናዮ ተገሊፅልና ኣብ መንገዲ ተናጊርና ኢሎም ነቶም ኣሕዋቶም ነቶም ሓዝቶም ክነግርዎም ከለዉ ንሃዋርያት ንሳቶም ግና ልክዕ ንማርያም መግደላዊት ከም ዘይኣመንዋ ነዞም ክልተ ደቀ መዛሙርቲ እውን ከኣምንዎም ኣይከኣሉን ኢሉ እዞም ክልተ ደቀ መዛሙርቲ እዚኣቶም ኣብ ሉቃስ ወንጌል ምዕራፍ 24 ካብ ቁፅሪ 13 ሒዝና እንተሪእና ካብ ከተማ ኢየሩሳሌም ከባቢ 11 ኪሎ ሜትር ርሕቓ ትርከብ ናብ ኤማሁስ ትበሃል ዓዲ እንዳኸዱ ከለዉ ጎይታና ኢየሱስ ክርስቶስ ኣብ መንገዲ ተገሊፅሎም እዞም ክልተ ደቀ መዛሙርቲ እዚኣቶም ማለት እዩ እዞም ክልተ ደቀ መዛሙርቲ እንዳዋግዑ ክኸዱ ከለዉ ጎይታ ብካሊእ መልክዕ ስለ ዝተገለፀሎም እንታይ ኢዳ ትብሉ ኣለኹም እንታይ እኒሄ ሓድሽ ነገር ኢሉ ምስ ሓተቶም ንስኻሲ ነዛ ከተማ እዚኣ ሓድሽ ሰብ ዲኻ ጋሻ ዲኻ ኣብዚ ከተማ ኢየሩሳሌም ዝተገበረሲ ኣይትፈልጥን ዲኻ እንታይ ከም ዝተገበረ ኣይትፈልጥን ነዛ ዓዲ እዚ ሓድሽ ዲኻ ኢሎም ብዛዕባ ናይ ጎይታና ናይ ኢየሱስ ክርስቶስ ታሪክ ንዕኡ ነገርዎ ሓደ ኢየሱስ ዝተባሃለ ሰብ ነይሩ ብቃሉ ብኣነጋገርኡ ብመንገዱ ብኩሉ እሙን ዝኾነ ጻድቅን ነብይን ሰብ ነይሩ ኣይሁድ ግና ብተንኮሎምን ብክፍኣቶምን እሕሊፎም ሃብዎ እሕሊፎም ሂቦም ከዓ ሰቐልዎ ቀተልዎ እውን ንሕናስ ከምዚ ትስእ ተስፋ ንገብር ነርና ክሳብ ሕዚ ድማ ተስኡ ኢሎም ዝተናገሩ ኣለዉ ግን ንሕና ነዚ ነገር ዘይኣመናየን ኢሎም ንጎይታና ንኢየሱስ ክርስቶስ ነጊሮም እዞም ክልተ ደቀ መዛሙርቱ ስሞም ናይዞም ክልተ ደቀ መዛሙርቱ ቀለዮጳን ዮሴፍን እዮም ዝበሃሉ ክልቲኦም ማለት እዩ እቶም ናብ ኤማሁስ ዝኸዱ ዝነበሩ ከምዚ ኢሎም ምስ ነገርዎ ንጎይታ ንስኻትኩም እዚ እቲ ናይ መፅሓፍቲ ቃል ኣይተስተውዕሉ እንዲኹም እቲ ናይ ነቢያት ዝተባሃለ ክርስቶስ ክመፅእ ከም ዘለዎ መፂኡ እውን ክመውት ከም ዘለዎ ሞት ተሸኒፉ እውን ከም ዝትስእ ቃል እዚስ ኣይተስተውዕልዎ እንዲኹም ኢሉ ገሲፅዎም ነይሩ ጎይታ ካብኡ ክፈላለዩ ከለዉ ንዓና ምሳና ኢሎም ሒዞም መኸዱ ከለዉ ንጎይታና ንኢየሱስ ክርስቶስ ጎይታ ህብስቲ ክባርኽ እንከሎ ሽዑ ህብስቲ ባሪኽሎም ምግቢ ክባርኸሎም እንከሎ ተገሊፅሎም ነይሩ ሽዑ ተገሊፅሎም ከዓ ወዲያው ተሰዊሩ ድሕሪኡ እዞም ሰባት እዞም ክልተ ደቀ መዛሙርቲ እንዳጎዩ ተመሊሶም ንሕናሲ ዝኩሉ ነገር መፅሓፍቲ እናጠቐሰ ክነግረና እንከሎ ዘይምስተዋዓልና እዩ እንዳበሉ ተመሊሶም መፅኦም ነቶም ብፆቶም ሃዋርያት ጎይታና ኢየሱስ ክርስቶስ ከም ዝተስአ ከም ዝረኣይዎ ህብስቲ ከም ዝባረኸሎም ብዛዕባ ናቱ ታሪክ እውን ከም ዝነገርዎ ንሱ ከዓ መፅሓፍቲ ተስተውዕሉ እንዲሁም ከም ዘሰቶም ንሃዋርያት መፅኦም ነገርዎ እንተኾነ ግና እቶም 10 ሃዋርያት ከኣምንዎ ኣይከኣልዎን
እዚኣቶምን ኣይኣመንዎምን ማለት እዩ። ኣብዛ ሳልሰይቲ ክፍሊ እዚኣ ንመሃሮ ትምህርቲ ቀዳማይ ጎይታና ኢየሱስ ክርስቶስ ንማርያም መግደላዊት ከም ዝተገለጸላ፣ ካልኣይ ጎይታና ኢየሱስ ክርስቶስ ንክልተ ደቀ መዛሙርቱ ከም ዝተገለጸሎም፣ እዞም ክልተ ደቀ መዛሙርቱ ድማ ዮሴፍን ቀለዮጳን ይበሃሉ ስሞም ማለት እዞም ክልተ ደቀ መዛሙርቲ እዚኣቶም ካብ ሃዋርያት ኣይኮኑን ካብ ሰብኣ ኣርድእት እዮም እዞም ክልተ ደቀ መዛሙርቲ። ካልኣይ ነዞም ክልተ ደቀ መዛሙርቲ ከም ዝተገለጸሎም ሃዋርያት ከዓ ናይ ማርያም መግደላዊት ከም ዘይኣመንዋ ነዞም ክልተ ደቀ መዛሙርቲ እውን ከም ዘይኣመንዎም እያ ተረድአና እዛ ካልአይቲ ሳልሰይቲ ክፍሊ እዚኣ ማለት እዩ። ራብዒቲ ክፍሊ ጎይታና ኢየሱስ ክርስቶስ ነቶም 11 ደቀ መዛሙርቱ ከም ዝተረኣዮም ነቶም 11 ደቀ መዛሙርቱ ከም ዝተረኣዮም ብድሕሪኡ ነቶም 11 ደቀ መዛሙርቱ ኣብ መኣዲ ተቐሚጦም እንተለዉ ተረኣዮም ፈሪሖም ብሓደ ተኣኪቦም ሓደ ገዛ ተዓፅዮም ስለ ዝነበሩ ብሓደ መኣዲ ተቐሚጦም እንዳበልዑ ከለዉ ጎይታና ኢየሱስ ክርስቶስ ተረኣዮም። ነቶም ምስ ተስአ ዝረኣይዎ ኣይኣመንዎምን ነይሮም እሞ ብዘይ ምእማኖም ከዓ ብትረት ልቦምን ብዘይ ምእማኖና ኢየሱስ ክርስቶስ ገሰጾም። ምክንያቱ ንማርያም መግደላዊት ኣይኣመንዋን ጎይታ ተስኡ ኢላ ክትነግሮም ከላ ኣይኣመንዋን። እዞም ክልተ ደቀ መዛሙርቱ እውን ጎይታ ተስኡ ርኢናዮ ክብልዎም ከለዉ ኣይኣመንዎምን ነይሮም። ጎይታ ከዓ ብዘይ ምእማኖም ነቲ ትረት ልቦም ንኽፍኣት ልቦም ዘይተኣምኑ ተቐዲመ ዝነገርኩኹም ቃል ዘይተስተውዕሉ ኢሉ ገሰጾም። ንዘይ ምእማኖም ጎይታና ኢየሱስ ክርስቶስ ገሰጾም። ከምዚ እውን በሎም ናብ ኩሉ ጎይታና ኢየሱስ ክርስቶስ ምስ ገሰጾም ንዓቶም ገሲጹ ተኾንኩም ዘይተስተውዕሉ ኣቐዲመ ዝነገርኩኹም ቃል ዘይተስተውዕሉ ወይ ምስ ገሰጾም ከምዚ ኢልዎም ናብ ኩሉ ዓለም ኪዱ ኢልዎም ናብ ኩሉ ዓለም ኪዱ ንኩሉ ፍጥረት እውን ወንጌል ስበኹ ናብ ኩሉ ዓለም ኪዱ ንኩሉ ፍጥረት እውን ወንጌል ስበኹ ዓለም ሙሉእ ዜርኩም ኣምህሩ ናብ ዓለም ሙሉእ ኪዱ ናብ ዓለም ሙሉእ ከይድኩም እውን ወንጌል ስበኹ ናይ እግዚኣብሔር መንግስቲ ኣብስሩ ናይ እግዚኣብሔር ናይ ጎይታና ኢየሱስ ክርስቶስ ብስራት ተናገሩ ናይ ደቂ ሰባት ድሕነት ብስራት ንገርዎም ንኣህዛብ ኩሎም ኣብስርዎም ንገርዎም ከይድኩም እውን ንኣህዛብ ኩሉ ክትምህሩ ክትኸዱ ከለኹም ታይልዎም ጎይታና ኢየሱስ ክርስቶስ ብስመይን بسم آبن بسم والدن بسم منفس قدوسن እናጥመቅኩም ነቲ ኩሉ ዝነገርኩኩም ነገር እውን እናነገርኩም እናመሃርኩም ደቀ መዛሙርተይ ግበርዎም ናባይ ኣምፅዎም ናባይ ሰሓዎም ኣነ ክሳብ መወዳእታ ዓለም ምሳኻትኩም ክህሉ እየ ኣብ ኣገልግሎትኩም ኣብ ስራሕኩም ኩሉ ምሳኻትኩም ክህሉ እየ ናብ ዓለም ሙሉእ ኺዱ ብስም ኣብን ወልድን መንፈስ ቅዱስን ድማ እንዳጥመቅኩም ዝነገርኩም ቃል ኩሉ እንዳነገርኩም ደቀ መዛሙርተይ ግበርዎም ደቀ ይግበርዎም እሺ ስمع لي قررت لي ربنا خافته عني بقدر سمع لي እሺ አህዛብ ኩሉ እንዳጥመቅኩም ወንጌል እናሰበክኩም ደቀ መዛሙርተይ ግበርዎም ኢሉ ጎይታና ኢየሱስ ክርስቶስ ተናገሮም ከምዝውን ኢልዎም እስኻትኩም ከይድኩም አመሃሩ አምሄርኩም አጥምቅዎም እንዳጥመቅ ብስም አብ ወልድ መንፈስ ቅዱስ እንዳጥመቅኩም ከዓ ደቀ መዛሙርተይ ግበርዎም ክብሎም ከሎ እቲ ዘአመነን ዝተጠመቀን ክድሕን እዩ እቲ ዘይአመነ ግና ክኹነን እዩ እቲ ዘአመነን ዝተጠመቀን ክድሕን እዩ እቲ ነግና ዘይአመነ አሚኑን ዘይተጠመቀ ክኹነን እዩ ክፍረዶ እዩ ኢልዎም ጎይታና ኢየሱስ ክርስቶስ ከይድኩም ቃል ወንጌል እናሰበክኩም ብስም አብን ወልድን መንፈስ ቅዱስን አምሄርኩም አጥምቅዎም ደቀ መዛሙርተይ እውን ግበርዎም ነቲ ቃል እሱ ነቲ ትነግርዎም ቃል ዘይአምኑ ዘይሰምዑ ነቲ ቃል ወንጌል እውን ዘይቅበሉ ተቀቢሎም እውን አሚኖም ዘይጥመቁ እንተኮይኖም ክድሕኑ ይኽእሉን ነቲ ቃል ወንጌል ሰሚዖም ነቲ ትምህርትኩም ሰሚዖም ነቲ ትክክለኛ ተብስርዎ ዘለኹም ብስራት ብሓቂ ትክክለኛ ብስራት ኢሎም አሚኖም ንዝሰምዑ ሰባት ግና ንሳቶም አሚኖም ዝተጠመቁ ክድሕኑ እዮም ዘይአመኑ ግና ክኹነኑ እዮም ክፍረዱ እዮም ኢልዎም ጎይታና ኢየሱስ ክርስቶስ ነቶም ዝአምኑ ኢልዎም ጎይታና ኢየሱስ ክርስቶስ እዞም ምልክታት እዚኣቶም ክኽተልዎም እዮም ንዝኣምን ሰብ ጎይታና ኢየሱስ ክርስቶስ ዝሃቦም ኪዳን ንዝሓደ ክርስቲያን ክገብሮም ዝግብኡ ስራሕቲ
ሓደ ሰብ ብክርስቶስ ዝኣምኑ ናይ ሃዋርያት ቃል ዝተቐበለ እንተኮይኑ ናይ ክርስቶስ ኣገልጋሊ እንተኮይኑ ዝገብሮም ስራሕቲ ንኩሉ ዝኣምን ሰብ ደድሕሪኡ ዝኽተልዎ ተኣምራት ምልክታት እዚኣቶም እዮም ኢሉ ጎይታና ኢየሱስ ክርስቶስ ብሰማይ ኣጋንንቲ ከውፅእ እዮም ቀዳማይ بكريستوس زأمن بسم كريستوس أجانن تيوس بحدش قانقوات كزارو أيام كالاي بحدش قانقو كزارو أيام بزي فلت لسان منفس قدوس زي فلطوز نورو قانقوا خجلس اللوميو بحدش قال كزارو أيام أتمان كحزو أيام أتمان بيدهم كحزو أيام سالساي زقتل مرزي انت ستيون كتو أي قوادو أمن رابعيتي زأمن سب بإيدو تمن انت حازة زقتل مرزون انت ستايا أي قتلون أداوم أبلع الحمومات انت نبرو اتم حمومات كحاوي ايوم إلوام قيتانا إيسو كريستوس نهاورياتن نتختل تهاورياتن بكريستوس زأمنو سات زتوهاو ملكتات جدانات زن حموش تزيئاتنين بكريستوس زأمن سب بسم كريستوس أغانن تخوص يغل بكريستوس زأمن سب بحدش قانقو خزارة يخيل بكريستوس زأمن سب تمن بإيدو خعز يخيل بكريستوس زأمن سب زقتل مرزين تساتيون كقد أي خيلن كموت أي خيلن بكريستوس زأمن سب إيدو أبلع حمومات انت نبرة اتهم حمومات كلهم يحاويو ناي كريستوس تختال زخانة ناي كريستوس أقلقال زخانة زوم تأمرازي آتم زوم حموشتة تأمرازي آتم خقاورميو زوم كدانا نأمن تزدوها وكداني زين أمن تزدوها بتسفان أمن تزدوها بكدان بكريستوس زأمنو سبات زوم حموشتة نقرازي آتم خقاوروا ميوم الوام قيت أنا يس كريستوس نهارات زخولا من كله أنا وين كسافت أمي ألم مساحاتكم خونية خحجزكم يه أفتسرحكم كله أنا واقم كوين أخسر رحية منفسي وين مساحاتكم كوين أخسر رحية إلو مسنا جارم تاي الوام نتم زأمنو سبات زملك تزغبها وميو إلو نهارياتنا أبوتاتنا نزي بهواريات أبيلو نهاريات نزي خطلو أمن تقولهم نزي كدا نزي هوام قويتانا إيسو كريستوس مالدي أبزا رابعي تخفل زي أنا مهارة مرتي قدامي نجر قويتانا إيسوس كريستوس قد تقميت أمن قلو نتم عسرت حددك أمزامورتو خمس تقالس اللهم قويتانا إيسو كريستوس لما نتم لك أمزامورتو بزي ما أمانو من بترات لبومن كم زقسصوا من أنا استوعب أبزي تم حواريات ويتانا يتكسس زخاله قديمو نجيروهم سلاز نبرة سلازي استوعبوا أبزي دما إحنا خلنا مهارز قبلنا عبي نجار نجزي عبير قال كنجرنا نقوله كله مالت رجس إنيا حق مخانو كرمر لنا مستنا يجزي عبير مسحفتي مسحف قدوس زوار عديو أي واقعان زي النجار كنمر لنا إزي مسحف قدوس مستزن تنجارات يتخيل أنت قوينو بدن بجرنا خنا أمون يزقبنا مستمسحف زخيد ندخوانا ندار أنا ندحر زين أمن كوين ناقن كم هواريات كي نقسس كم هواريات ون تررت اللي بخين بهال نايجزي أبير قال كله بمسحفتي ندام مسخاخرنا كن أمنن كن قبلن كم زلنا يتردنا مالتيو كالاي قويتانا يسو هواريات نا علم كله خيدكم نا أهزاب كله نفترات كله وانجل سواخو بسم آبن ولد منفس قدوس ناتمكم كعا تزنقركم كله ندا نقركم دك مزامرتين دك اين قبروهم نامنا يجزي أبير منقستي سحاوهم إلو قويتانا يسو كرسوس نهواريات زهاوهم أقلقلواتنا نمهار مالتي إذا قلقلوات زي نهواريات أبوتاتنا بيلو نقولهم نهواريات أسر استخدتوا كله إذا قلقلوات زين إذا سراح زين تهايو مالو مالتي قويتانا يسو كرسوس سالساين تايلو إتيز أمنة دستتأمقان يدحن إتيز أمنة قنا يقنن إلو إذا أمنة دستتأمقان كدحنيو زأمنا نتتأمقان كدحنيو هل قال له أمينو تتأمقو دحين الله دحر قديم سناي مقوارا يادلين مالت هيكونن كنستوعلو زقبأنا حد حواتنا بزي مستوعل إمنا تنبر بسنا مقوارا يادلين زول حوات سلازلو قويتا زأمنا نتتأمقان كدحنيو زلزلو كافت انت أبسو كافتنا مجمري حاتيات بنا يبونا أدام خوين النازنات إذا بمنتأي كابز زلاق أقصى بمنتأي بإمناتن بتمكأتن كابز زلاق دحريو كابز تتلاقيقو سناي مقبارنا سرحة بصبو أسرحو كخيد على وانبر حدا شع أمينية سلازا أمانكو بك أدحين اللخو زبهار نقرزي سحتاتيو ساب يأمن يدحن مسدحانا خعا دحناتو يفصم سناي مقبارو سرح صبو أسرح الناس سرحة
ንእግዚኣብሔር ኣምላኹ የገልግል ብፅቡቅ ስርሑ ገልጋሉ ኮይኑ እንተ ነቢሩ ይክድሕን ዝኽእል እምበር ጥራሕ እምነት ጥራሕ ወዲ ሰብ ከድሕኖ ኣይኽእልን። ሰብ ይኣምን ይጥምቕ ይድሕን ሰናይ ምግባር እናሰርሐ ድማ ድሕነቱ ይሕሉ ድሕነቱ ይፍፅም ማለት እዩ እምበር ሰናይ ምግባር ዘይብሉ እንተኮይኑ እታ ዝረኸባ ድሕነትን ታለትን ዝብላ እምነት እውን ክስእና ይኽእል እዩ ማለት እዩ። ዝኣመነ ዝተጠመቐ ክድሕን ክብል ከሎ ካብቲ ናይ መጀመርያ ካብ ናይ ኣቦና ኣዳም ዝወረስናዮ ጥንቲ ኣብሶ እምበር ድሕሪኡ ሰናይ ምግባር ኣያድልን ማለት ከክነስተውዕል ይግብአና። ራብዓይ ንኣመንቲ ዝተዋሃበ ኪዳን ንኣመንቲ ዝተዋሃበ ተስፋ ኣመንቲ ብክርስቶስ ዝኣምኑ ሰባት ክገብርዎም ዝግብኡ ነገራት ኣጋንንቲ ከውፅኡ ይኽእሉ፣ ብሓድሽ ቋንቋ ክዛረቡ ይኽእሉ፣ ኣትማን ክሕዙ ይኽእሉ፣ ኣጋንንቲ ዝቐትል መርዚ ዋላ እንተሰተዩ እውን ክቐትሎም ኣይኽእልን፣ እዳዎም ኣብ ልዕሊ ሕሙማት እንተንበሩ እውን ክፍወሱ ይኽእሉ እዮም። ሃዋርያት ኣቦታትና ዝኩሉ ገይሮሞ እዮም። ብድሕሪኡ እውን ዝተለዓሉ ኣቦታትና ነዚ ኩሉ ፈፂሞሞ እዮም። ንሕና እውን ናይ ሃዋርያት ኣቦታትና ሃይማኖት ዝሓዝና ናቶም ትምህርቲ ዝተምሃርና ናቶም ኣሰር ዝተኸተልና ከም ናይ ሃዋርያት ኣቦታትና ዝበለ ፍጹም እምነት እንተሊና ኣጋንንቲ ክነውፅእ ንኽእል ብስም ክርስቶስ፣ ብሓድሽ ቋንቋ ክንዛረብ ንኽእል፣ ኣትማን ክንሕዝ ንኽእል፣ ዝቐትል መርዚ እውን እንተተሃበና ዝኾነ ክፉእ ነገር እውን እንተተዋሃበና ብስም ክርስቶስ ባሪኽናን ቀዲስናን እንተሃብናዮ ንዓና ኣይቐትለናን ኣያርክሰናን ፍጹም እምነት እንተሊና ኢድና እውን ኣብ ልዕሊ ሕሙማት እንተንቢርና ክፍኡ ይኽእሉ። እዚ ንኩሉ ኣማኒ ዝተዋሃበ ኪዳን እዩ። ኩሉ ብክርስቶስ ዝኣምን ሰብ ነዘን ስራሕቲ ነዘን 5 ስራሕቲ እዚኣተን ክሰርሐን ይኽእል እዩ። ንሕና እውን ፍጹም እምነት እንተሊና ከም ናይ ኣቦታትና ዝበለ ሃዋርያት እምነት እንተሊና ነዚ ነገር እዚ ክንገብሮን ክንሰርሖን ንኽእል ኢና ማለት እዩ። ነዚ ክንገብር ግና ከም ናይ ኣቦታትና ዝበለ እምነትን ከም ናይ ኣቦታትና ዝበለ ኣገልግሎትን ምስ ክርስቶስ ዘለና ርክብ ጥብቕ ዝበለ ክኸውን ኣለዎ እምበር ጥብቕ ዝበለ እምነት ዘይብልና ተቐዳዲምና ተመን እንተሒዝና ናብ ካሊእ ጉድኣት ከይንበፅሕ መጀመርያ ብእምነትና ክንመስል ኣለና። ብእምነትና ከም ኣቦታትና ሃዋርያት እንተኮይንና ነዚ ነገር እዚ ክንገብሮ ንኽእል ኢና። እዚ ኩሉ እዘን 5 ነገራት ንኩሉ ኣመንቲ ዝተዋሃባ ኪዳን ከም ዝኾነ ፈሊጥና እምነትና ጠንኪርና ነዚ ነገር እዚ ንክንሰርሕ ከዓ ብኣገልግሎት ክንብርትዕ ከም ዘለና እያ ትምህረና ማለት እዩ። ሓምሸይቲ ክፍሊ ጎይታና ኢየሱስ ክርስቶስ ናብ ሰማይ ከም ዝኣረገ ጎይታና ኢየሱስ ክርስቶስ ነዚ ምስ ተዛረቦም ናብ ሰማይ ኣረገ ኣብ እግዚአብሔር እውን ተቐመጠ ኢሉ ጎይታና ኢየሱስ ክርስቶስ ንደቀ መዛሙርቱ 40 መዓልቲ ምስ ደቀ መዛሙርቱ ጸኒሑ ድሕሪ ትንሣኤ ጎይታና ኢየሱስ ክርስቶስ 40 መዓልቲ ጸኒሑ 40 መዓልቲ እውን ጎይታና ኢየሱስ ክርስቶስ መጀመርያ ግዜ ንማርያም መግደላዊት ተገሊጽላ ንበይና ካልኣይ ንክልተ ደቀ መዛሙርቱ ኣብ ኤማሁስ ተገሊጽሎም ሳልሳይ ንማርያም መግደላዊት ምስ ካልአይታ ተገሊጽላ ራብዓይ ንጴጥሮስ ምስ ዮሐንስ ንጴጥሮስ ተገሊጽሉ ራብዓይ ሓምሻይ ጎይታና ኢየሱስ ክርስቶስ ነቶም 10 ደቀ መዛሙርቱ ተገሊጽሎም ቶማስ ዘይብሉ ማለት እዩ። ሻድሻይ ጎይታና ኢየሱስ ክርስቶስ ኣብ ዳግማይ ትንሣኤ ቶማስ ኣብ ዘለዎም ን11 ደቀ መዛሙርቱ ተገሊጽሎም ሻድሻይ ማለት እዩ። ሻብዓይ ጎይታና ኢየሱስ ክርስቶስ ን11 ደቀ መዛሙርቱ ከኣርግ እንከሎ ናብ ሰማይ ከኣርግ እንከሎ ንደቀ መዛሙርቱ እውን ተገሊጽሎም ሻሙናይ ጎይታና ኢየሱስ ክርስቶስ ኣብ ጥብርያዶስ ዝተባሃለ ባሕሪ ንሸውዓተ ደቀ መዛሙርቱ እውን ተገሊጽሎም ነይሩ። ታሽዓይ ጎይታና ኢየሱስ ክርስቶስ ካብ ሙታን ዝተስኡ ን500 ዝኣኽሉ ሰባት እውን ተረኣዩ ነይሩ። 10 ጎይታና ኢየሱስ ክርስቶስ ንያዕቆብ ሓው ጎይታና ኢየሱስ ክርስቶስ ንያዕቆብ ተገሊጽሉ ነይሩ። መበል 11 ድሕሪ ኩሎም ጎይታና ኢየሱስ ክርስቶስ ንቅዱስ ጳውሎስ ተገሊጽሉ ጎይታና ኢየሱስ ክርስቶስ ድሕሪ ትንሣኤ ዝተገለጸ ማገላለጻ ብግልጺ ዝፍለጣ እዚኣተን እየን ማለት እዩ። ጎይታና ኢየሱስ ክርስቶስ ከኣርግ እንከሎ ነቶም 12 ደቀ መዛሙርቱ ኣብ ገሊላ እናተረኣዮም ከለ ናብ ሰማይ ኣሪጉ ኣብ የማን እግዚአብሔር ተቐመጠ ክብል ከሎ ጎይታና ኢየሱስ ክርስቶስ የማን ማዕርነት ዕሪና ሓድነት እዩ ዘመልክት። ናይ ጎይታና ኢየሱስ ክርስቶስ ናብቲ ናይ ቀደም ክብሩ ተመሊሱ ናብቲ ናይ ቀደም ቦትኡ ተመሊሱ ኣብ የማን ኣቡኡ ናብ ናይ ኣቡኡ ማዕርነት ናብ ናይ ኣቡኡ ሓድነት ተመሊሱ ጎይታና ኢየሱስ ክርስቶስ ናብ ሰማይ ኣሪጉ ማለት እዩ። ናብ ሰማይ ዝኣረገ ጎይታና ኢየሱስ ክርስቶስ ናብቲ ናይ መጀመርያ ናብቲ ናይ ቀደም ክብሩ ተመሊሱ ናብ ናይ ኣቡኡ ክብሪ ተመሊሱ ኣብ የማን ኣቡኡ ተቐመጠ ኢሉ
ደቀ መዛሙርቱ ድማ ወፂኦም ጎይታና ኢየሱስ ክርስቶስ ናብ ሰማይ ምስ አረገ እቶም ደቀ መዛሙርቱ ጎይታ ናብ ሰማይ ክአርግ እንከሎ ኣብ ገሊላ ንደቀ መዛሙርቱ ክረአዮም እንከሎ ደቀ መዛሙርቲ ጎይታና ኢየሱስ ክርስቶስ ንጎይታ እናጠመቱ ናብ ሰማይ ብደንብ ገይሮም ናብ ሰማይ ኣፍቲጦም እንዳጠመቱ እንከለው እቲ ከምዚ ክአርግ ናብ ሰማይ ክድይብ እንከሎ እትርእይዎ ዘለኹም እዚ ከምኡ እውን ናብዚ ክመፅእ እንከሎ ክትርእይዎ ኢኹም ኢሉ ናይ እግዚአብሔር መልአክ ነጊርዎም ኣብ ግብረ ሐዋርያት ምዕራፍ 1 ቁጥር 6 ዘሎ እንተሪኢና ተኣኪቦም እንተለው ጎይታና ኢየሱስ ክርስቶስ ኣብዚ ግዜ እዚ እቶም ደቀ መዛሙርቱ ንኢየሩሳሌም መንግስቲ ትምልሰላሲ ሕዚ ድዩ ኢሎም ክዛረብዎ እንከለው ሕዚ ኣይኮነን በዚ ዘመን እዝን በዚ እዋን እዚ ኣይኮነን ኢሉ መንፈስ ቅዱስ ናባኻትኩም ሳዕ ዝወርድ ግና ሓይሊ ክሳዕ ትቕበሉሲ ኣብ ኢየሩሳሌም ንበሩ ኣብ ከተማ ኢየሩሳሌም ንበሩ አንትሙሰ ንበሩ ሃገረ ኢየሩሳሌም እስከ ትለብሱ ኃይለ እምአርያም ንስኻትኩም እዚ መንፈስ ቅዱስ ክሳዕ ትለብሱ ኣብ ኢየሩሳሌም ኣብ ከተማ ኢየሩሳሌም ንበሩ መንፈስ ቅዱስ ምስ ተቀበልኩም ግና ኣብ ይሁዳ ኣብ ሰማርያ ክሳዕ ወሰን ምድሪ ኩሉ መሰኻኽረይ ክትኾኑ ኢኹም ክትምስክሩላ ኢኹም ቃል ወንጌል ክትሰብኩ ኢኹም ክሳብ መንፈስ ቅዱስ ወርደልኩም ግና ክሳብ ናይ አቦይ ተስፋ ክሳዕ ትቅበሉ ግና ኣብ ከተማ ኢየሩሳሌም ጽንሑ ኢልዎም ጎይታና ኢየሱስ ክርስቶስ ከአርግ እንከሎ ንሐዋርያት ኣብ ከተማ ኢየሩሳሌም ጽንሑ መንፈስ ቅዱስ ምስ ወረደልኩም ድሕሪኡ ኣብ ሰማርያ ናብ ይሁዳ ናብ ኢየሩሳሌም ናብ ኩሉ ከባቢ ክረይ ክትኾኑ ኢኹም ኢሉ ነዚ ነገር እዚ እንዳተናገሮም እንከሎ ናብ ሰማይ አረገ ካብ አዕይንቶም እውን ካብ ናይ ሐዋርያት አዕይንቲ ተሰወረ ካብ አዕይንቶም ተሰወሮም ሐዋርያት ንላዕላን ቃሪሮም እናረአዩ እንከለው ነው መልአክ እግዚአብሔር መልአክ ተገሊጾም ጻዕዳ ክዳን ዝተኸደኑ ናይ እግዚአብሔር መልአክ ተገሊጾም ተኣሚሎሞም ኣቶም ናይ ገሊላ ሰባት ናብ ሰማይ ቃሪርኩም ትጥምቱ ዘለኹምሲ ታኹም ትርእዩ ኣለኹም እንታይ ናርአኹም ኢኹም ናብ ሰማይ ትጥምቱ ዘለኹም ከምቲ ሕዚ ናብ ሰማይ ጎይታ ኢየሱስ ናብ ሰማይ ክአርግ እንከሎ ከምቲ ዝረአኹምዎ ከምኡውን ናብ ምድሪ ከምዚ ኢሉ ብከምዚ ክብሪ ክመጽእ እንከሎ ክትርእይዎ ኢኹም ኢሎም ነቶም ሐዋርያት መላእክት ከም ዝነገርዎም ጎይታና ኢየሱስ ክርስቶስ ከአርግ እንከሎ ግብረ ሐዋርያት ምዕራፍ 1 ቁጥር 6 ዘሎ እንተሪኢናዮ እንድሕር ዘሎ እንተሪኢናዮ ክሳብ 10 ከባቢ ዘሎ እንተሪኢና ከምኡ ኢሉ ከም ዝአረገ ጎይታና ኢየሱስ ክርስቶስ ይገልጾ ማርቆስ ግን ሕፅር አቢሉ አሪጉ ኣብ የማን እግዚአብሔር ተቐሚጡ ኢሉ ጥራሕ ይገልጽዎ ዘሎ እዚ ሕፅር አቢሉ ጥራሕ ታርገቱ ጥራሕ እዩ ተዛሪቡ ዘሎ እምበር ጎይታና ኢየሱስ ክርስቶስ ከአርግ እንከሎ ንሐዋርያት ነቶም 10 መንፈስ ቅዱስ ክሳዕ ዝወርደልኩም ኣብ ኢየሩሳሌም ጽንሑ መንፈስ ቅዱስ ምስ ወረደልኩም ከዓ ንስኻትኩም ኣብ ኩሉ ኣብ ሰማርያ ኣብ ይሁዳን ኣብ ማዕዶ ኣብ ኩሉ ከባቢታት መሰኻኽረይ ክትኾኑ ኢኹም ክትምስክሩላ ኢኹም ኢሉ ኣቀዲሙ ነጊርዎም ነይሩ ድሕሪ እዚ ጎይታና ኢየሱስ ክርስቶስ ናብ ሰማይ አረገ ኢሉ ቅዱስ ማርቆስ ሕፅር አቢሉ ስለ ዝገልጾ ካልእ ኣይኮነን ድሕሪ እዚ ጎይታና ኢየሱስ ክርስቶስ ኣብ ክብረ አቡኡ ምስ ተቐመጠ ድሕሪ እዚ ደቀ መዛሙርቱ ድማ ኢሉ ማርቆስ ሕፅር ናበለ እርገቱ አሪጉ ኢሉ መይሱ ናብ ናይ ሐዋርያት ስራሕ ዘሊሉ ኣትዩ ድሕሪ እዚ ደቀ መዛሙርቱ ድማ ወፂኦም ኣብ ኩሉ ሰበኹ መንፈስ ቅዱስ ክሳዕ ትቕበሉ ኣብ ከተማ ኢየሩሳሌም ጽንሑ ከይትወጹ ኢልዎም ስለ ዝነበረ ጎይታና ኢየሱስ ክርስቶስ ካብ ዝትንስእ ኣብ 40 መዓልቲ ናብ ሰማይ አሪጉ መንፈስ ቅዱስ ወረደሎም ከዓ ካብ እርገት ኣብ መበል 10 መዓልቲ ክልክዕ ሎሚና ክበራ ጰራቅሊጦስ ትበሃል በዓል ጰራቅሊጦስ እናበልና እናኽብሮ ሐዋርያት ኣቦታትና መንፈስ ቅዱስ ወረደሎም ሐዋርያት ኣቦታትና ፈራሓት ዝነበሩ ተባዓት ዝኾኑ ደካማታት ነይሮም ሓያላት ዝኾኑ ዘይፈልጡ ነይሮም ፈላጣት ዝኾኑሉ እዚ ጣራጦሩ ዝነበሩን ፍጹም እምነት ዝሓደሮም መንፈስ ቅዱስ ምስ ወረዶም መንፈስ ቅዱስ ምስ ወረዶም በዛዕለ እዚኣሎም እናኽብራ ዘለና በዓል ሐዋርያት ኣቦታትና መንፈስ ቅዱስ ምስ ወረዶም በብዙሕ ቋንቋ ክዛረቡ ክኢሎም ደፋራት እውን ኮይኖም ተጠው ኢሎም እውን ወንጌል ክሰብኩ ጀሚሮም መጀመርያ ዝፈርሑ ዝነበሩ ንኣይሁድ ዝፈርሕዎም ዝነበሩ ድሕሪ ገዲም ሐዋርያት ብድፍረት ጴጥሮስ ተጠው ኢላ ቅድሚ ሐዋርያት መንፈስ ቅዱስ ምስ ወረደሎም ብዙሕ ቋንቋታት ተገሊጽሎም ሓንቲ ቋንቋ ዝፈልጡ ዝነበሩ ክሳብ 72 ዝኣክል ቋንቋ ተገሊጽሎም ድሕሪ እዚ ሐዋርያት ታዮም ገይሮም ናብ ስብከት ኣትዮም ናብ ትምህርቲ ኣትዮም ጎይታ ታይልዎም ነይሩ መንፈስ ቅዱስ ክሳዕ ዝወርደልኩም ኣብ ኢየሩሳሌም ጽንሑ ኢልዎም ነይሩ መንፈስ ቅዱስ ምስ ወረደልኩም ግና ኣብ ኩሉ ሰማርያን ይሁዳን ኣብ ኩሉ ከባቢታት ክትሰብኩ መሰኻኽረይ ክትኾኑ ኢኹም ስለ ዝበሎም ሐዋርያት ክሰብኩ ጀሚሮም ወንጌል ክሰብኩ ጀሚሮም ትምህርቲ ክምህሩ ጀሚሮም ጎይታ ከዓ ምስኣቶም ይሰርሕ ነበረ ማለት ናይ እግዚአብሔር መንፈስ ኣብ ውሽጦም ኮይኑ ይሰርሕ ነበረ ሐዋርያት ንኸገልግሉ ያተባብዖም ነበረ ሐዋርያት እውን ይሰብኩ ነበሩ ይምህሩ ነበሩ ብዙሓት ሰባት እውን ይኣምኑ ነበሩ
حواريات فرح زنورو فرحت زبهال كاوشتم وصيو تزحدرم منفس كاوشتم فرحة وصيلم بدفرت ناجزاهير قال يسوي نورو ويتاون كل جزيم ساعات مسرح نبره ناتقالون زقبر تأمرات بتزقور تأمرات كله يصنع لهم نبره ويتانا يسكروسس بتزقور تأمرات بتبقى بإيدهم بسرح ذلة تأمرات اتقالوا تتمرتوا تسوكت وانجلوا حق خمسخانة بتتأمرات كيرو يصنع لهم نبره نحواريات أو كل أقلقلاتهم مساعتهم يسرح نبره ناجزاهير منفس أو وشتهم كوينو نغأمنو بزحات سبات نخأمنو أقلقلاتهم ون نخبرتعو بزحات سبات ون نخأمنو نساتهم ون نتم لك أنا كهناتن نتم نجستاتن كيف أروح أكل من نجستاتن أكل من لك أنا كهناتن أطويل من خصوكو يقورم نبره منفس قدوس قام يقورم نبره منفس قدوس وارد اللهم حواريات أقدمهم يفرحوا يدنقصوا موتون يساقعوا نيرم منفس قدوس مسوارد اللهم جنا موت صارحوا زنوارو موت كأتم فتصيم رحقوا دكما تزنوارون حينهم نلك أنا كهنات نتمشي من ياتات فرحوا مزنوارو بحري أكن ميام تطويلهم إيسوس كمتان تسيو نانا ندك سبات أدحننا ኢየሱስ ናይ ሰማይን ናይ ምድርን ጎይታ እዩ እናበሉ ክሰብኩ ጀሚሮም ንሱ ጥራሕ ይመድሕና ቡኢና ድሒና እናበሉ ንኣይሁድ ክሰብክዎም ጀሚሮም ኣይሁድ እውን ብናቶም ትምህርቲ ብዙሓት ክምለሱ ጀሚሮም እዚ መንፈስ ቅዱስ ምስ ወረደሎም ዝጀመርዎ ናይ ሃዋርያት ኣገልግሎት እዩ ማለት እዩ ኣብዚ ሓምሸይቲ ክፍሊ እዚኣ ንመሃሮ ትምህርቲ ቀዳማይ ነገር ጎይታና ኢየሱስ ክርስቶስ ናብ ሰማይ ከም ዝኣረገ ቅድሚ 10 መዓልቲ ናይ ጎይታና ናይ ኢየሱስ ክርስቶስ እርገት እናበልና ነኽብሮ ቅድሚ 10 መዓልቲ ጎይታና ኢየሱስ ክርስቶስ ከም ዝኣረገ حواريات سبكت كم زجمرو قيتانا يسكروس كأرن كلا وكتنا يرساليم صنح الوم سلدنا فرا دحر عسرت مع المنفس قدوس مسوارد لهم حواريات أبوتاتنا قعدت مرت خمس زجمرو خمس سباقو قيتاون كل جزية بسرحهم أفتت أمراتهم بسرحهم ده حجزة أمرات نخجورن ده جبرة قالون تمرت كله قالوا يصنع خمس نبرن وزحت بات كع بحواريات يأمنوا خمس نبرو إنان مهرب زحام شيء تخبر زي أعمالهم ስለዚ ነበረና ጻኒሒት ቅዱስ እግዚአብሔር አምላኽና ስሙ ዝኸበረን ዝተመስገነን ይኹን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር آمين. قال يوسف معنا قال يوسف